ወወልድ ወመንፈስ ቅዱስ አሐዱ አምላክ አሜን። ናይ ዘለዓለማዊ ኣቦ ዝኾንካ እግዚኣብሔር ኣቦ፣ ቅዱስ እግዚኣብሔር ወልድ፣ ቅዱስ እግዚኣብሔር መንፈስ ቅዱስ ሓደ ኣምላኽ ነመስግነካ፣ ንኽብረካ ኣለና፣ ልዕልዕል ነብለካ ኣለና። ጎይታይ ኣብ ዕድሜና ሓደ መዓልቲ ስለ ዝውሳኽካ ንኽብረካ ኣለና፣ ንቕድሰካ፣ ንውድሰካ፣ ነመስግነካ ኣለና። ጎይታይ ማሬ ጎይታይ ከምቲ ወትሩ ብፍቓድካ ብፍቕርኻ በዛ ረፍቲ እዚኣ በዛ መዓልቲ እዚኣ ክንፅዋዓካ ስለዝፈተኻ ኣብ ማኣድኻ ንቀርብ ስለ ዝገበርካ ክበር ተመስገን። ብጎይታ ኢየሱስ ክርስቶስ ወዲ ህያው ኣምላኽ ንዘለኣለም ትነብር እቲ ህያው ዝህብ ቃልካ ንርዳእ ኣእምሮ ናብረ ካብቲ ነብሲ ወከፍ ጸልማት ኣተንስኢኻ ናብዚ ብርሃናዊ ዝኾነ መዓልቲ ክንርኢ ዝገበርካ እግዚኣብሔር ንስኻ ኢኻ እሞ ክበር ተመስገን። ጎይታይ ለቶም ኩሎም ኣሕዋትና ኣብ ፈቐዶ ማዓስከራትን ኣብ ጭንቀትን ዘለዉ ናብ ረሃዊ ፀልና እንዳበልና ጎይታይ መዓሪ በዛ ረፍቲ እዚኣ ኣብ መከራ ናብ ሽግርን ዘለዉ እግዚኣብሔር ኣቦ ኣብ ስደቶም ንስኻ ምስኦምኩን። ጎይታይ ለቶም ኣብ ፈቐዶ ሆስፒታላትን ኣብ ገዝኦም ብሕማም ዘለዉ ኣቦታትና ኣሕዋትና ኩሎም ኣዴታትና እግዚኣብሔር ኣቦይ በታ ፀናዕቲ ኢድካ ኣብ ፀሓዮም ንብል ኣለና። እግዚኣብሔር ኣቦ ነዛ መዓልቲ እዚኣ ክርእዩ ሰምዕዋ ክርእዋ እንዳባሃቡ ከዓ ዘለዉ ኣሕዋትና ኩሎም ከዓ ኣብቲ ዘለዓለማዊ መንግስትካ ተቐበሎም እንዳበልና በዚ ረፍቲ እዚ ክበር ተመስገን ንብል ኣለና። ልዕልዕልዘን ጎይታይ ከምዚ ኢልና እንዳፀዋዕና ካ ክንትፍቅር ወድካ ንስኻትኩም ክትፅልዩ ከለኹም ከምዝበልኩም ዝበለና ከምዚ ኢልና ክንፅዋዕካ ብቑዓት ክበረና ኣብ ሰማይ ትነብር ኣቦና እንካ ይቀደስ፣ መንግስትካ ትምፃእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ንዕለት እንጌራና ሎሚ ሃበና ና ዝበደሉና በደሎም ከምዚ ሓደግና ኣሎም በደልና ንኣንስታና ሕለገልና ካብ ኩሉ ክፉኣድ ሕደና እምበር ኣብ ፈተና ይተትወና መንግስትን ሓይልን ክብርን ዘለኣለምና ትካይ እሞ ኣሜን ኣሜን። እራይ ከመይ ቀኒኹም ስድራ ቤት ኣምላኽ ኩላትኩም ኣቦታት ኣዴታት ኣሕዋት ኣሓት እግዚኣብሔር ፈቒድዎ መዓልትታትና ባሪኹ፣ ሰሙናትና፣ ደቓይቓትና፣ ሰዓታትና ባሪኹ ናብዚ ዘብፅሐና ንሱ ክበር ይመስገን። ከም ፍቓዱ ኣብዛ መዓልቲ እዚኣ ክንመሃር ክንመዓድ ዝገበረ ንሱ እዩ እሞ ለዚ ክበር ይመስገን። ዓናነቶም ዝሳለብ ንሰምዕ እዛና ከፊቱ ኣንቲ ልቦናና ከፍተልና ነቶም ንዝዛረብ ጌይሩ ካ እግዚኣብሔር ኣቦ ኣንደበትና ክኸፍት ይኽበር ይመስገን። ከምቲ ብዝሓለፈ ዝረኣናዮ ተኸታታሊ ንሪኦ ነበርና ብዛዕባ ጸሎት እዩ ነይሩ። ጸሎት ኮይኑ ከምቲ ብዝሓለፈ ዝበልናዮ ነቲ ዝሰምዕ፣ ነቲ ዝርኢ፣ ነቲ ዝምልስ፣ ነቲ ከኣሊእ ኣምላኽ ንእግዚኣብሔር ብጸሎት ክንመፁ ከለና ኣብ ገዛና ንገብሮ ጸሎት ብውልቅና ክኸውን ይኽእል እዩ፣ ኣብ ቤተ ክርስትያንና ክኸውን ይኽእል እዩ። እታ ቀዳሜይቲ ኣብ ዝሓለፈ ዝበልናያ ውዳሴ ስለቲ ዕቤቱ ስለቲ ግርምኡ ምልኣቱ ውዳሴ ክንህቦ ከም ዝግባአና ከምኡ ውን ምስጋና ኣብ ቤቱ ንህሉ ነቶም ሕቶና ዝምልስ ንዓና ናብ ምድሓን ዘምፅአ ቀደም ጥፍኣል ዝነበርና ውሉድ ዝገበረና ምዃኑ ፈሊጥና ከነመስግኖ ከም ዝግባአና ኣብ ኩሉ ኩነታት ኣብ ውሽጢ ኩሉ ኩነታት ኣብ ኩሉ ኩነታት ንዕኡ ንፈጣሪና ከነመስግኖ ከም ዝግባአና ርኢና ነርና። ንሱ ምስጉን ምዃኑ ንዋላ ከም ሰብ እቲ ኣፋጣጥራና በምሳሉ ዝፈጠረና እንተርኢና ኣመስጊንካ ውን ትፀግቦ ፈጣሪ ይኮነን እሞ ክበር ይመስገን። በዛ ናይ ሎም ዓንቲ ንመሃራኻ ልመና ትብል እዩ ውዳሴ ርኢና ምስጋና፣ ሎም ዓንቲ ከዓ ልመና
ንመን ልመና ነቲ ዝህብ ኢኻ ትልምኖ ንዘለዎ ክህብ ንዝኽእል ኢኻ ክሰምዕ ንዝኽእል ሕጂ ክንልምኖ ብዛዕባ ዝተፈላለየ ምክንያት ንእግዚኣብሔር ክንልምኖ ንኽእል ኢና። ብዛዕባ ጥዕናና፣ ብዛዕባ ድሌትና፣ ብዛዕባ ናብራና፣ ብዛዕባ ወንጌል፣ ብዛዕባ ቤተክርስትያንና ብዙሕ ናይ ወዲ ሰብ ብዙሕ ዝሓተሞ ሕቶ ንዘለና ክንሓትት ንኽእል ኢና። ክንሓትት ከሉና ግን ንመን ኢና ንልምኖ ዘለና? እንቶም ንሪኦ ፀናሕና ነቲ ዝምልስ ንኽኣሊ ዝኾነ ኣብ ቃሉ ፀኒዑ ለምኑ ክወሃበኩም ንዝበለ ኣብቲ ኣብ ወንጌል ማቴዎስ 7 ምዕራፍ 7 ፍቅዲ 7 ንዝለመኑ ኩሉ ይቕበል፣ ዝለመነ ኩሉ ይቕበል እዩ፣ ዝደለየ ድማ ይረክብ፣ ማዕፆ ኳሕኳሕ ዘበለ ይኽፈተሉ እዩ እሞ ለምኑ ክወሃበኩም፣ ድለዩ ክትረኽቡ፣ ማዕፆ ኳሕኳሕ ኣብሉ ክኽፈተልኩም። ዝለመነ ይቕበል፣ ዝደለየ ይረክብ፣ ኳሕኳሕ ዘበለ ከዓ ይኽፈተሉ ዝብል ቃል ስለ ዘለና ምልማን ማለት እግዚኣብሔር ባዕሉ ድለዩ ስለ ዝበለና ሕተቱ ስለ ዝበለና ዝጎደሎ ዘይብሉ ምዃኑ ኣሚንና ንልምን። ስለቲ እግዚኣብሔር ኣምላኽና ባዕሉ ብጎይታ ኢየሱስ ክርስቶስ ገይሩ ስለ ዝበለና ፈቓዱ ስለ ዝኾነ ኢና ኢና ንልምን። ፈቓድካ እንተኮይኑ እዚ ደሊ ጎይታይ፣ ፈቓድካ እንተኮይኑስ እዚ ሃበኒ፣ ፈቓድካ እንተኮይኑስ እዚ ፈፅመለይ ኢልና ክንልምኖ ቃል እግዚኣብሔር እዩ። እጅ እቲ ክንልምን ከሎና ኣቐዲምና ኣብ ኣእምሮና ኣብ ልብና ኣብ ሓሳብና ክንሕዞ ዝግባኣና ዓብዪ መፍትሒ ዓብዪ መፍትሒ ኣለና። ኣብ ልማኖና ብዛዕባ ምልማን ክንሓስብ ከሎና ሲ እቲ ንልምኖ ዓብዪ መፍትሒ ኣብቲ ወንጌ ቀዳማይ ዮሃንስ ምዕራፍ 5 እንተዳ ርኢና ኣብ 1 ካብ 14 ስጋብ 15 ዘሎ ቃል ከምቲ ፍቓድካ ጌርና ሓደ ነገር እንተለመናዮ ይሰምዓና እዩ። ኣብቲ ኣብኡ ዘለና ትብዓት ድማ እዚ እዩ፣ ነቲ ዝለመናዮ ዘበለ ከም ዝሰምዓና ካብ ንፈልጥ ድማ እቲ ካብኡ ዝለመናዮ ድማ ድሮ ከም ዝረኸብናዮ ንፈልጥ ኢና ኢልዎሎ እቲ ቃል ዘሎ። ከም ፍቓድ ጌርና ሓደ ነገር እንተለመናዮ ይሰምዕ እዩ። እቲ ቀዳሚቲ ኣብ ልመና ከሎና ንእግዚኣብሔር ክንሓቲ ከሎና ከም እምነት ከም መትከል ሒዝና ክንፈልጣ ዘለና ከም ፍቓድ ጌርና እንድሕር ንእግዚኣብሔር ለሚናዮ ድሰምዕ። ሕጂ እቲ ዘለና ድሰምዕ ኣምላኽ ድምልስ ኣምላኽ ምዃኑ እዚኣ ተቐዳሚቲ እምነትን ትፍዓትን ክህልወና ኣለዎ። እግዚኣብሔር መስገነ ይኹን። ከምቲ ኩሉና ንፈልጦ ተን ብሩኻት ኣዴታትና ኣብ ሃገርና እንተዳርኢና ነዛ ምድርና ማይ ደልየን ነዛ ምድርና ከዚ እግዚኣብሔር ብፍሪኣ ብዝናብን ከጥልላ ካብ ገገዝአን ተኣኻኺበን ንዑነት ዝኽእል ነቲ ዝህብ ክልምና ካብ ገገዝአን ተኣኻኺበን ስጋ ቤተ ክርስቲያን እንዳለመና ኸይደን ኣብ ቤተ ክርስቲያን ምህለላ ይልምና እንዳለመና ንገዝአን ከይተመልሳ ከዓ እቲ ሰማዒ ዝኾነ ኣምላኽ ልበን ንጹሓት ስለ ዝኾነ ኣዴታትና ማይ እንዳጀብጀባ ከዓ ይምለሰ። እዚ እቲ ናይ ኣዴታትና እምነት ብትብዓት ስለ ዝኾነ ንዘይሂበን ስቂልካ ኣይትኸይድን ኢኻ ንዘይሕግዘካ ስቂልካ ንዘይሕግዘካ ስቂልካ ኣይትኸይድን ኢኻ እስከ ክሕቱኖ ኢልካ እስከ ሰርሕ እዩ። እግዚኣብሔር ዝሰምዕ ዝምልስ ኣምላኽ ፈጣሪ እዩ ዘለና ኣሕዋተይ። ስለዝኾነ ከም
እንድሰምዐና ከም ንፈልጥ እቲ ኣብኡ ዘለና ድማኖ ድሮ ከም ዝረኸብናዮ ምስ ንኣምን ብእምነት እዩ ዝገብሮኦ ነይረን ኣዴታት ይገብረለን ነይሩ ከዓ እቲ እምነተን እቲ ንጹህ ዝኾነ ልበ ንርኢ እዚ እቲ ናይ ክርስትና ፍሉይ ዝገብሮ ንክርስትያናት ጸሎት እምነቱ ብምሉእ እቲ ምስጢራ ዘበሎ እዚ እግዚኣብሔር ከም ዝህብ ኣሚንካስ ሕግም ኢልካን ንስሓ ምስ ገበርካ ንስሕኻ ከም ዝተሓደገልካ ምስጋና ምስ ገበርካ ምስጋናኻ ከም ዝተቐበለልካ ውዳሴኻ ምስ ገበርካ ውዳሴኻ ቅድሚ እግዚኣብሔር ከም ዝተቐበለልካ ኣሚንካ ምስትልምኖ ምስትፅውዖ እኒሄኹ ዝብለካ ኣሚንና ንገብሩ እዚ እዚ ኸዓ ናይ እምነት መስርሕ ጉዳዩ ማለት እዩ ከም ዝሰማዓና ኣነጢርና እዚ ርድኢት እዚ ስለ ዘለና ክብሪ ምስጋና ንዕ ይኹንና ስለ ድሰምዕ ፈጣሪ ስለ ዘለና ድሰምዕ ደኳኒ ስለ ዘለና ስለዚ ኩሉ ድላይና ዘበለ ብጸሎትን ልመኖን ንስናይ ምስጋና ብኣምላኽ ይፈለጥ እምበር እንታይ ብገለ እኳ ከይተጭነቁ ኣብ ፊልጵስስ ጳውሎስ ኣብ መልእኽቲ ናብ ሰብ ፊልጵስ ክፅሕፈሎ እንከሎ ኣብ ምዕራፍ ኣርባዕተ ቅዲ ሽዱሽተ ስጋብ ሸውዓተ ኣነፂሩ ፅሒፍሎም እዩ እንታይ ኢልዎ ጳውሎስ ኣብቲ መልእኽቱ ካብ ጎይታ ተቐቢሉ ነቲ መልእኽቲ ድሌትኩም ዘበለ ብጸሎትን ልማኖን ምሰናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቁም ናብ እግዚኣብሔር ቀሪብኩም ከም ፍቓዱ ዝኾነ ነገር ክትልምኖ ከለኹም ሲ ይህበና ድኸውን ይኸልኣና ድኸውን ይሰምዓና ድኸውን ኢልኩም ዘይኮኑስ ኣይትጨነቁ ምክንያቱ እቲ ካብ ኩሉ ኣእምሮ ዝበለፀ ሰላም ኣምላኽ ንልብኹም ብክርስቶስ ኢየሱስ ክሕልዎ እዩ ዝበለና ስለ ድሰምዕ ከምዝህብ እንተፈሊጥና ልብና ሰላም ትመልእ ንክእለ ከም ዝረኸቦ ስለዚ ኣብ ጸሎትና ሎሚ ክንልምን ከለና ከይተጨነቕና እግዚኣብሔር ንምድርና ድሓን ይኹነልና ንቤተክርስትያንና ድሓን ይኹነልና ካብ ስራሕና እግዚኣብሔር መጎስ ሃበና ጉልበትና ዝበልዕ ሓይሊ ዝምዝመስ ሓይሊ ጸላኢ ካባና ኣርሕቐልና ኣርሕቐለይ ኢልና ናብ እግዚኣብሔር ክንልምን ከለና እግዚኣብሔር ድሰምዕ ዝምልልስ ከም ዘለና ፈሊጥና ክንፈልጥ እዩ ዝግባአና ስለምፅላይ ከምዚ ባህል ኢልና ዘይኮነ ሲ ድሰምዕ ዝምልስ ዝርዳእ ስለ ዘለና ምናልባት ሓደ ግዜ ኩሉ ግዜ ወላ ኣነ ሓደ ግዜ ክንፅሊ ከለና ሲ ንቦና ብፍላይ 15 ዓመት ኣብ ማእሰርቲ ኮይኖም ኩላህና ንፅሊ የሎም ኢና እግዚኣብሔር ዘይሰምዕ ዶ መስሎም በቲ ናተይ ርድ ሓደ ግዜ እግዚኣብሔር ብጥበቡ እዩ ጎይታ ቅዱስ ብፁእ ስለ ዝኾኑ ነዚ ሓጢኣትና ንኸይር እዩ ሞ ብጥበቡ ገይሩ ኣብ ቤቶም ኩፍ ኣቢሎም ዘሎ እዩ ዋላ ነቶም ኣሕዋትና ብኸፍ ኣብ ቤት ማእሰርቲ ዘለዉ ብጥበቡ ገይሩ ንዕና ኣብዚ እንዳበላዕና እንዳሰተና ንሶም ግን ኣብ መከራ ከለዉ ግን እታ ዘለኣለማዊ ህይወት ረኺቦማ እዮም ኩሉ ግዜ እግዚኣብሔር ብጥበቡ እዩ ንዕና ንልምን ከም ፍቓዶ ተኮይኑ ሽዕ ምልሰልና ንዕና ንልምን ከም ፍቓዱ ኮይኑ ግዜ ኣይኣኽለን ኣይምልሰልና ኣብቲ ግዜኡ እንተኮይኑ ግን ይምልሰልና ንዕና ንልምን ዘይድልየና እንተኮይኑ ከዓ እግዚኣብሔር ስቕ እብለና
እዚ ኢና ንርዳእ ዘለና። እቲ ንልምኖ ከምቲ ንዕና ንደቅና ንህፃናት እንታ ደኣ ኮይኖም ማእዲ እናበላዕና ዓፅሚ ሃበና ኢልና ይንህቦን ኢና ይሓንቆ ምዃኑ ስለንፈልጥ ከምኡኸ እግዚኣብሄር ንዓና ኣየድልየናን ስለ ዝኾነ ብታ ሰዓታ ኣይምልሰልና ዝተቐብል ጅውን ኣብዚ ግዜ እዚ ኣብቲ ዘካርያስ ሓደ ሰለስተ ናባይ እንተተመለስኩም እንተጸለምኩም እንተጸለኹም እንተለመንኩም ንእግዚኣብሔር ኣማልኩም ክምለሰ እየ ዝበሎም ነቶም ደቂ እስራኤል ንዕና እውን እንተተመለስና ዘይሰምዕ ኣምላኽ ኣይኮነን ጸሎት ዘይምልስ እግዚኣብሔር ኣይኮነ ኩሉ ብኢድ እዩ ብን ምስጋና ንዑ ይኹንኖ ነዲ ዝሰምዕ ኣምላኽ ፈጣሪና ስለ ዘለና እዚ ባህ ክብለና እዩ ዝግባእ። ኣብቲ ወንጌል ማቴዎስ እንተ ደኣ ርኢና ወንጌል ማቴዎስ ምዕራፍ ሽዱሽተ ካብ ፍቕዲ 25 ዘሎ ዋላ ስጋ መፈፀምታ እንተ ደኣ ርኢና ካብ መብልዕቲ ሂወት ዶ ኣይትበልጥን ካብ ክዳን ስጋ ዶ ኣይበልጥን? ስለዚ ንህይወትኩም ብትበልዕዎ ብትሰትይዎ ወይስ ንስጋኹም ብትኽደንዎ ኣይትጨነቁ እብለኩም ኣለኹ። ንኣዕዋፍ ሰማይ ተመልከቱ፣ ናይ ሰማይ ኣቦኹም ደኣ ይምግበን እምበር ኣይዘርኣ ኣይዓፅዳ ኣብ ማዕከነን ኣይእክባ እዩ። ንስኻትኩም ዶ ግዳይ ካብኣታትን ብዙሕ ኣይትበልፁን? ካባኻትኩም ተጨኒቑ ኣብ ልዕሊ ቁመት ሓንቲ እምነት ክውስኽ ዝኽእል መን ኣሎ? ከመይ ብናይ ክዳን እትጭነቁ ንዕምባባት መሮር ከመይ ኢሎም ከም ዘዕብዩ ተመልከቱ። ኣይደኽሙ ኣይፈትሉ። ምስናይ ዝግን ሰሎሞን እኳ በቲ ኩሉ ክብሩ ከም ሓደ ካብኣታቶም ከምዝተኸድነ እብለኩም ኣለኹ። ኣምላኽ ነቲ ሎሚ ዘሎ ፅባሕ ግን ናብ እቶን ደርቢ ሳዕሪ መሮር ከም ዝገብሮ ዝኽተኖ ካብ ኮነ ደኣ ኣብቶም ጎደሉ እምነት ዓኻትኩም ግዳይ ኣብሊፁ ኣይከድነኩም። እምበኣርሲ እንታይ ንበልዕ እንታይ ንሰቲ እንታይ ንኸደን ኢልኩም ኣይትጨነቁ። እዚስ ኩሉስ ኣሕዛብ ዶ ይደልይዎን? ንዓኻትኩም እዚ ኩሉ ከም ዘድልየኩም ናይ ሰማይ ኣቦኹም ይፈልጥ እዩ። እድሚ መንግስትን ኣምላኽ ፅድቂ ንድለዩ እዚ ኩሉ ድማ ክውስኸልኩም ፅባሕ ንደእሳ ትጭነቕ እያ እሞ ንፅባሕ ኢልኩም ኣይትጨነቁ። ንመዓልቲ ክፍኣት የኣኽላ እግዚኣብሔር ስለ ቓላት ውስጥ ተመስገነ ይኹን። እጅ ክንልምን ከሎና ንዕዋፍ ከም ዝግበን ንኣታክልቲ መሮር ከም ዝኸድን እግዚኣብሔር ብምሕረቱ ሃብታም እግዚኣብሔር ተወዳዳሪ ዘይብሉ ምዃኑ ክንኣምን ከድልየና እዩ። ምጭናቕ ዝበሃል ኣብ እግዚኣብሔር እንታይ እዩ? ሓጢኣት ምዃኑ እዩ ዘርእየና። እንድሕድ ንጭነቕ ኣለና እግዚኣብሔር ከኣል ከም ሰብ ንጭነቕ ንኾንና ኩላና ንጭነቕ ግን ምልስ ኢልካ እዋ እግዚኣብሔር ኣሎ ንዶ እዚኢልካ እግዚኣብሔር ከኣል ምዃኑ ዝገብር ምዃኑ ሃብታም ምዃኑ ዝጎድሎ ነገር ከም ዘይብሉ ዘይምእመን ማለት እዩ። ንዝእመኖ ከመይ ዝበለ ምእማን ክንኣምኖ ከም ዝግባአና ኩሉ ግዜ ንፈልጥ እዩ ዝግባአና። ምክንያቱ እቲ ምእማን ናብ ጎይታ ዘለና ምእማን ምቕራብ ኣብ ቅድሚ እግዚኣብሔር ዘድልየ ብድሌት እምበር ድሌት ይኹን ባሲ እቲ ንምብላዕ እንታይ ክሰቲ እየ እንታይ ክክደነ ኢልኩምስ እንታይ ኢሉ ኣይትጨነቁ። እዚ ኩሉስ ኣሕዛብቶም ዘይኣምኑ እውን ይደልይዎ እዮም። ንስኻትኩም ጉዳይ እዚ ኩሉ ከም ዘድልየኩም ናይ ሰማይ ኣቦኹም ይፈልጥ እዩ። ና ደቂ ሰባት ግን ቅድሚ እቲ ሰማያዊ ምድራዊ ሓሳብ ኣብኡ ንጭነቕ ንኣት ነፍስና ንፈቱ ስጋና ነገር ንቐድም። ጎይታ እንታይ እዩ? ቅድሚ መንግስትን ኣምላኽን ጽድቁን ድለዩ ሽዑ ከዓ
كله وسخلكم تخلو هو سخلكم يتم مسجانا نفلد تمسجن نفلد حدا نقد مزجات منا اغزابير الله نبل صباح نرقصات تشنا امو صباح لكم كانت هاي تشنو صباح مع التفاعات يا اخلا يدي كل من كنا تخلونا على اغزابير كن مهلل كلنا صلوتنا على رب كلنا اغزابير كوانا زليو قبل ما نانا قال موحانو زي چونقو نجر كان زي الله مخنياتو اغزابير كله عبيدو يمجنا اعمال زبلنا እግዚአብሔር ማዕረግ እንደይ ከምዘይ ንፈልጥ ከምዘይ ንፍላጥና ከምዘይ ንፈልጦ ምዃና ይዘረድእ። ስለዚ እነዚ ተረዲእና ኸዓ ናብ እግዚአብሔር ክንቀርብ ክንፅሊ ኣብኡ ክንውከል የድለየና ኣብ ልማኖና እንተኾይኑ ኣብቲ ቅድም ተኸተል ክንሕዞ ሰናይ ኣብቲ ናይ ጎይታ ዝመሃርና ጸሎት እንተዳሪና ቅድሚት ንዓና ምስጋናን ነፍስና ዝጠቅም ነገር ምልማን ቅድሚት ንስጋና ዝኸውን ነፍስና ዝጠቅም ነገር እዩ ለምን ዘለና እግዚኣብሔር ኣብቲ ጸሎቱ ዝመሃርና መንግስትኻ ትምፃእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ዝብል በቀዳምነት ምልማና ውልድነት የመስክረና ምንማ እቲ ውልድነትና የመስክረና ፍቓድ እንተኾይኑ ኣቦ እዚ ደለ ነይረ ኢልና ክንልምን ከለና ክንመፁ ከለና እግዚኣብሔር በቲ ንሓቶ በቲ ንልምኖ ዘለና እዚ ባህ ይብሎ። ቀፂልና ነቲ ዘድለየና ነገር ንልምን ናይ ዕለት ንጌራና ትርገት ሓጢያት ካብ ፈተና ካብ ክፉእ ሕልወና ንልሙኖ ኩለና ኣብቲ ጎይታ ዝመሃርና ጸሎት ዓብ ናይ ፍቕሪ ምልክት እዩ ዘሎ ከምዚ ኣነ በይኒ ትንስኤ ተንበርኪኽ እኳ እፅሊ እምበር ናይ ሰማይ ኣቦይ ናይ ዕለት ንጌራና ሎሚ ሃበና ብል ክብል ከለኹ ሲ ከምኡ ይተምሃርኩ እንታይ እታ ናይ ትብል ዘላ ናይ ሰማይ እታ ናይ ትብል ዘላ ፊደል ናብ እግዚኣብሄር እዚ ማለት ልመና ክህበና ሃበኒ ጥራይ ኣይኮነን እንታይ ደኣ እንታይ ዝምህረና እታ ናይ ትብል ውልውልቃ ዘይኮነ ሲ ሃበና ማለት ዘይኮነ ሲ ንስድራ ቤትና ንቤተ ክርስቲያንና ንሃገርና ንዝተሸገሩ ንዝሓመሙ ንኩሉ ኣብ ግምት የእቲና ንፅልዮ ዝግባአና እዩ እቲ ምልማን ዘይኮነስ ዋላ ምምላል ንውልቅኻ ዘይኮነሲ ንሕዋትካ እውን እቲ ንገብሮ ጸሎት ምእንቲ ሕዋትና ክንፅሊ ከም ዝግባአና ኣብቲ ናይ ቃል እግዚኣብሔር ነግረና እዩ ከምቲ ኣብ ያዕቆብ ሓሙሽተ ዝበሎ ቃል ናይ እግዚኣብሔር ኣብ ያዕቆብ ሓሙሽተ ኣብቲ 16 እንተ ደኣ ርኢና እምበኣሲ ምእንቲ ክትፍወሱ ንሓድሕድኩም ሓጢኣትኩም ተኣመኑ ምእንቲ ንሓድሕድኩም እውን እሊ ጸሎት ጻድቕ ብግብራ ብዙሕ ተስል ምእንቲ ሕዋትኩም እንታይ ይበሉ ጸሊዩ ምእንቲ ሕዋትና ክንፅሊ እንታይ ግቡእና እዩ ኣብቲ ልማኒ ማለት እዩ ምእንቲ ሕዋትና ክንፅሊ ግቡእና እዩ ጸሎት ጻድቕ እንታይ ትገብረ ይኽእል ብግብራ ተስልጥ እያ ስለዝኾኑ ከ ነቶም ስድራ ቤትና ንደቅና ንቤተሰብና ንቤተ ክርስቲያንና ብእምነት ማለት እግዚኣብሔር ንቤተ ክርስቲያንና ፀገመ እንተልዋ ፀገማ ክፈትሓላ ጎደላኣ ክምላኣላ ከምዝኽእል ሰላም ክህሉ ክዝኽእል ካብ ክፉእ ክሕልዋ ዝኽእል ኣብ ዘገልግሉ
አብ ዘገልግሉ አቦታት መንፈስ ቅዱስ ከእግዚኦም ናይ ሰማይ ራእይ ዝርእዩ ቦታት ክኾኑ ክፅግቦም ክንዝኽእል ንእግዚኣብሔር ከኣል ምዃን ኣሚንና ክንፅልየሎም ይግባአና። ከምኡ ንሳቶም ሌና ይልሙን እዮም ከምቲ ኣብቲ ግዜ ቅዳሴና ኣብ ቤተክርስትያንና እቲ ዲያቆን ስገዱ ንእግዚኣብሔር ብፍርሃት ምስ በለ ኣብቲ ናይ ንዛዜ ጸሎት እንተርኢና እቲ ካህን ስለቲ ህዝቢ ስለ ምእመን ይዝልምን ኣብቲ ዝግብሮ ጸሎት ኣብቲ ልመና ጥን ኢልና እንተሰሚዕኒ ኣብቲ ቦታትና ካህናት ዝገብርዎ ጸሎት ኦ መፍቀድ ሰብ ኣብ ምሕረትካ ንልምን ንደሊ ኣለና ምእንቲ እዞም ባሎትካ ኣብኡትን ኣንስትን ኣቦታትን ኣሕዋትን ኣሓትን እንዳበሉ ሌና እውን ንሳቶም ይልምኑልና እዮም። ከምኡ እንዳበሉ ይልምኑልና እዮም ማለት እዩ እቶም ኣቦታት ካህናት ማለት እዩ። ከምኡውን ቤተክርስትያንና ብዲያቆናታ ጌራ ኣብቲ ግዜ ቅዳሴና ንነፍሲ ወከፍ ኣድላይ ዝኾነ ናይ ጸሎት ልመና ትገብር እያ ከምዚ እንዳበለን እግዚኣብሔር ብምሕረቱ ሓደ ክገብረና ምእንቲ ዝሓድነት ዝህብ ስግኡን ደሙን ሰላም ንልምን ኣለና እንዳበለት ምእንቲ ሃይማኖትና ምእንቲ ዕጉሳት ነፍሳት ምእንቲ ኣቦታትና ጳጳሳት ፓትርያርክና ቦና ምእንቲ ኣቦታትና ካህናትና ዲያቆናትና መበለታት ምእንቲ መፍቀሪ ሃገርና እናበለት ምእንቲ ሕዙናት ምእንቲ ጉያት ምእንቲ ምሩኻት ምእንቲ ማያት ኣፍላጋት ምእንቲ ኩሉ እንዳበለት ከምኡን ቤተክርስትያንና ትልምነልና እዩ ማለት እዩ። ስለዝኾነ እቲ እንልምኖ ከምዚ ሎም መዓንቲ ዝረኣናዮም እግዚኣብሔር ዋሃቢ ምዃኑ ነቲ ዋሃቢ ክትልምን ከም ዘለካ እቲ ዝህብ ንሱ ምዃኑ ኣሚንና ይህበና ምዃኑ ኣሚንና ብእምነት ምስ ንልምኖ ብትዕግስቲ ምስ ንፅበዮ ፍቓዱ ከም ምዃኑ ኣሚንና ምስ ንልምኖ እቲ ንልምኖ ከዓ ውልቃዊ ምልማን ጥራይ ዘይኮነ ንዓና ጥራይ ሃበኒ ጥራይ ዘይኮነ ምምላድ እውን ንሰብን ክንልምን ከም ዝግባአና ብጸሎትና ፍቕሪ ምዃኑ እቲ ምልማን ጸሎት ንቤተ ክርስትያንና ክንልምነልና ከም ዝግባእ ንሕዋትና ክንልምነሎም ከም ዝግባእ ንዝተሸገሩ ሰባት ከምኡውን ኣቦታትና ስለና ስለዝልም ቤተ ክርስትያንና ካብን ከምኡ ስለና ከም ትልምን ከም ዝግባአ እዩ ዘርእየና። ልመና ክበሃል ከሎ እዚ ኩሉ ዘጠቃለለ እዩ። እግዚኣብሔር ኣብቲ ንገብሮ ጸሎት ብፍቓዱ ክንልምን እቲ ዘድልየና ሰሚዑ ዝምልስ እንተደኣ ኮይኑ እንተደኣ ሰሚዕና መሊስልና ተመስገን ኢልና ክንመስግኖ እንተደኣ ደንጊና እውን ፍቓድካ እዩ ምዃኑ ክንብሎ እንተዘሂብና እውን ንዓና ኣይትግባአናን እያ ስለዝኾነ ንስኻ ስለዘይፈቐድካ እዩ እሞ ተመስገን ኢልና ኣብ ልመናና ኩሉ ካቴትና ክንልምን እግዚኣብሔር ኣብ ንገብሮ ጸሎትን ልመናን ምህለላት ይስማዓና። በቲ ኩሉ ቃላት እግዚኣብሔር ይመስገን። ብስም ኣብን ወልድን መንፈስ ቅዱስን ሓደ ኣምላክ ኣሜን።